ዙራሞ ሃገርካ ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ። በዓልቲ ዓበይቲ ኣኽራናት ዓበይቲ ታባ። ዙራሞ ሃገርካ ጠምት ተዓዘባ። ሃብታም ብተፈጥሮ ዓዲ ወሓይዝ ሩባ። በዓልቲ ዓበይቲ ኣኽራን ዓበይቲ ታባ። ተኸታተልቲ ሩፍታ ቲቪ ሾው ዙሮሞ ሃገርካ ዝሰመናዮ ሾው ኣዝዩ ብዓይነቱ ፍልይ ዝበለ። ንሱ ከኣኒ ዓቢ ዘብሎን ፍሉይ ዘብሎን ኣብ መላእ ኤርትራ ኣብ ኩለን ዞባታት እናኸድካ ዝግበር ሸዋት እዩ። ምስታፍ ከኣኒ ኣርቲስት ጥራሕ ዘይኮነ ካብ ኣርቲስት ወጻኢ ዝኾነ ዓይነት ሰብ ክሳተፎ ዝኽእል እዩ። ኣነ ንባዕለይ እዛ ሸው እዚኣ ምስ ሰማዕኩ እንዳጎየኹ ካብ ካምፓላ እየ መጺአ ዘለኹ። ሕጂ ከኣ ነዞም ኣብ ውሽጢ ሃገር ዘለና ጥራሕ ዘይኮነ እዞም ኣብ ካምፓላ ዘለኹም ወይ እውን ኣብ ኣዲስ ኣበባ ዘለኹም ኣርቲስት ይኹን ዝኾነ ዓይነት ሰብ ነዛ ሸው ከተርክብዋ ትኽእሉ ኢኹም። ከይትሓልፈኩም። ሽልማት እንታይ ምዃኑ ይነገርኩኹምን ዘለኹ። ከይትስንብዱ ኢለ እየ። እንታይ እቲ ሸው? ሶሪ፣ እንታይ እቲ ሽልማት? መኪና። ክሳብ መኪና ዝበጽሕ ሽልማት እዩ ዘለዋ። ከይትሓልፈኩም ኩልኹም ኣርክቡ። እቶም ዘይተርክቡ ኸኣ ኣብ ዘለኹም ኮንኩም ላይክ፣ ሼር፣ ሳብስክራይብ እናገበርኩም ኣተባብዑና ኢኹም።